راديو إيرنا راديو إيرنا كاب كتما باريس محلالة بإرتوان غازت إنياتا زدالو نتس راديو يأكل نبل كلنا نسلامنا يأكل نبل كلنا نحكن قوامنا ازي دمتي عالم لخاو من قصاصي أكل إرتراويانيو ازي مدى بزي بحاليوت عالم لخاو من قصاصي أكل إرتراويان أبراري إرناز محلالف سمناوي مدابيو عالم لخاو من قصاصي أكل إرتراويان أب إرترال علنا حقي يخنقسن بقوامة محادر هاجر كفترن زكالس حزباوي من قصاصيو مدبات عالم لخاو من قصاصي أكل أب سومن حدا جيزي براديو تلفزيونن بزي تفلاليو محبراو مرخبيتاتن يفنو يأكل نبل كلنا نسلامنا يأكل نبل كلنا نحكن قوامنا رئينا كي نسئنا بحادنتنا تسأنعنا ندحنا هزبي إيرترا أبحت مسكرم شحن شعاتميتن سوسان حدن عدقاوي قالسي كفل من كلو بسلاماون حقاون أقباب زحاتتو ناتنت سبعوي مسالاتن هاقراوي كبرتاتن مننتن سلز سعانون بحايلي بعفو مزبرت سلز تملسلوني كم صعبينو دما هزبي إيرتران سلاسة عمتات مرير برتاو قالسي بمكيادن كبيد مسواتي بمخفالن عبشحن شعاتميتن تسعان حدن لؤلاونتو الرقاقيتو إتا كاب كارت عالم تأفئاز نبرت إيرترا دما أم محبر سب عالم تخلي عن بانديراء أبهنساتات حبرات هاجرات أمبل بيلان دليتن قالسن هزبي إيرتراجن مسفان فتحي موقات دخنت مزرقح محبراو أقلقلوتن معبالن كم اون مهنات هزبي زحمرتو قواماوي محدرا مرققات انبر سماوي ناتنتن من بالبال بانديران مصراق بعداو مجزاتن تراي اينبران قجله قدف نتي هزبي إرترا رزين واقاز خفللون زدخملون لولاونت إرترا بمجواي آب كندي ديمقراسياوي سرعات مسفان بحاده ولك ملاخي اتونن چكان محدرا بمتكال هزبي إرترا أبجزاء مريتو قوانا كم زخونن كم زسددن بزي كسن فردن عمتات أم محيور كم زبلن جيرو أب إرترا بقجله قدف أب لعلي هزبنا زور الزلو قفعتات مستي أب زبن درقن حيل سلاسين زفت أمز نبري كنت أتأرن كلو زبعاسن زتعات أتأفن مخانو نمردا سفح مصنعتي زيد ليو كلاتنا انفلت حاكيو نزين مبراه أبتن لعلي سلستمئتن سوسان أبيات مأسرتي كندي زيغاتاتنا قدايات كم زخونو مقماتو قليليو ازيز وردنا زولو قفعي زيادة مرتو مرير زقبرو خاا بتوم فنشح مسنجلنا انبلومي حواتنا زفت أمه اللاوي كمتي زبئي نزق وسلا أكالو إنا بلعي نفسو زقتل نحناوين بجزاء أقداونا هزبنا هاجرنا نقتل مهلاونا كسوات الناي قبا معكنات زينان كادرتاتن قجله قدف عمت بأقات أمي حدا مسكرم مجمار برتاو قالسي هزبي إرترا مقلت جيجننتن مرت قفعتات مجزاتي إثيوبيان تلمت محبر سب عالمن زعمسلو حرقات كسمعون كلو دما
ኣብዚ እዋን እዚ ብመሪሕነት ወልቀ መላኺ ኢሳያስ ኣብ ልዕሊ ህዝቢ ኤርትራ ወሪዱ ዘሎ ኣደራዕን ምግሃስ ሰብኣዊ መሰልን ክግለጽ ኣይድለን እዩ። ጉጅለ ህግደፍ ብፍላጥ ነቲ ባዕሉ ዝፍጽሞ ዘሎ ማዕለያ ዘይብሉ ገበናትን ቁጠባዊ ዕንወትን ረሲዑን ጠምዚዙን ኣብ ሕሉፍ ክህውትትን ንኻልኦት ክኸስስን እዩ ዝመርጽ። ሎሚ ኣብ ሃገርና እንጀራ ለሚንካ እምኒ ዝተኩብ ዓሳ ሓቲትካ መርዛም ተመን ዝህብ ኣረሜናዊ ስርዓት ስለ ዘሎ ሓለዋት ህዝብና ንጸላኤኻውን እትምነየሉ ኣይኮነን። ባሕቲ መስከረም ምጅማር ብረታዊ ቃልሲ ህዝቢ ኤርትራ ዘልዓሎ መሰረታዊ ጉዳይ ኣብ ሃገርና ልኡላውነትን ቁጠባዊ ብልጽግናን ሰብኣዊ ሓርነትን ከም ዝነበረ ዘካታዕ ኣይኮነን። ከምቲ ወጮ እንተገልበጥካዮስ ወጮ ዝበሃል ኣምሓርኛ ዝዛረብ መግዛእቲ ኢትዮጵያ ካብ ሃገርና ተባሪሩ ካብ ገዛእቲ ኢትዮጵያ ዝሓሰመ ትግርኛ ዝዛረብ ኤርትራዊ ጉዕዙይ ምሕደራ ምትክኡ መለሳቆሎ ጥጥቆ እዩ። ጉጅለ ህግደፍ 64 ዓመታት ንድሕሪት ተመሊሱ ከም ልማዱ ብምኽንያት ባሕቲ መስከረም ብዛዕባ ጎበጣ ኢትዮጵያ ተጋድሎን ጽንዓትን ህዝቢ ኤርትራ ከምኡውን ብመስዋዕትና ናጽነትና ተጐናጺፍና ንዓርሞሸሽ ሰራዊት ኢትዮጵያን ደገፍቶምን ስዒርና ዝብል ጃህራን ምስልዩነትን ዝዓብለሎ መግለጺ ከጋዊሕ እዩ። ይኹን እምበር ህዝቢ ኤርትራ መስዋዕቲ ከፊልና ባዕዳዊ መግዛእቲ ካብ መሬትና ጸሪግና ሕጂ ኣበይ ኣለና? ስለምንታይ ድሕሪ ናጽነት ናብ ስደት ኣምሪሕናን ደኺናን? ብዘይ ልዕልና ሕጊ ንዳግማይ መግዛእቲ ተቐሲብና ኢሉ ንገዛእ ርእሱን ንጉጅለ ህግደፍን ክሓትት ፍታሕ ክረኽበሉን ይግባእ። ብዓብዩ እቲ ብጉጅለ ህግደፍ ተጨዊዩን ተባሒቱን ዘሎ ናጽነትናን ተነፊጉ ዘሎ ሰብኣዊ መሰልናን ናብ ዋናታቱ ክምለስን ኣብ ሃገርና ፍትሓዊ ስርዓት ክትከልን ሕቶ ናይ ነፍሲ ወከፍ ኤርትራዊ ክኸውን ኣለዎ። ዓስቢ ዝኸፈልናዮ ህይወትን ዝተጻወርናዮ መስገደልን ራህዋ ክንጓናጸፍን ከነስተማቕርን ይግባአና። ሓደ መስከረም 1961 ኣብ ታሪኽ ህዝቢ ኤርትራ ካብተን ብፍሉይነትን ብኽብርን ዝዝከራ ዕለታትን ዓመታትን እኳ እንተኾነት ነቲ ዝተዛዘመ ምዕራፍ ምስ ህሉ ኩነታት ሓዋዊስካ ሞጎልበቢ ወይ መካሓሲ ድኽመታትካ ክኸውን ኣይግባእን። ናይ ታሪኽ ኣጋጣሚ ኾይኑ ሓደ መስከረም ህዝቢ ኤርትራ እምቢን መግዛእቲ ኢሉ ብሰላም ዝሰኣኖ መሰልን ናጽነትን ብዕጥቃዊ ብረት ቃልሲ ዝጀመረላ ወርሒ ተባሂላ ትዘከር እምበር ኣብ መስከረም 2001 ጉጅለ ህግደፍ ነቶም ፍትሒ ይንገስ ተሓታትነት ይሃሉ ሕሳብና ንግበር ቁዋም ይተግበር መሰል ሓሳብካ ብነፃ ምግላጽ ይፈቐድ ምርጫ ይገበር ዝበሉ ሃገራውያን ብዘይ ክስን ፍርድን ዓመታት ዝሓየረላን ዝሰወረላን ናይ ብሕቲ ጋዜጣታት ንሓዋሩ ዝኣገደላን ድምፅና ዝዓፈነላን ጸላም ወርሕያ። ህግደፋውያን ኣብ እዋን ገድሊ ብጽፍርና ስለ ዝተዓወትና ሕጂውን ዝስተማይ መብራህቲ ኣገልግሎት ጥዕና ስራሕ መጓዓዝያ ኢንተርኔት ወዘተ የለን ኢልና ኣይና ሓንቅቕ ናብራ ቀደምና ማይ ዘይብልና መብራህቲ ዘይብልና ኢልና ኣይንጨነቕ ኢሎም ነቲ ክውንነት ክትክሕድ ይሰብኩኻ። ዓለም
ኣብ 21 ክፍለ ዘበን ኣብ ዝለዓለ ምዕባለ በፂሓን ከላ ጉጅለ ህግደፍ ግን ብናይ 18 ክፍለ ዘበን ደረጃ መነባብሮን ምዕባለን ክንርዕሞ ይደልዩና። ንነፍሱ እቲ ሰማይን መሬትን ዘላግብ ሓሶት ዝሰብኽ ደጋፊ ህግደፍ ውዑይን ዝሑልን እናተመገበን ካብ ምዕራባውያን ሃገራት ብትኳቦ እናነበረን ሃገርና ጽቡቕ ኣላ ዕድመን ህግደፍ ይብለካ። እቲ ንዓርሞሸሽ ሰራዊት ሃይለ ስላሴን ደርግን ምስ ዘራያቶም ዝሰዓረ ህዝቢ ኤርትራ ነዚ በጻብዕቲ ዝቝጸሩ ኣረሜናት መራሕቲ ህግደፍ ዝዝውርዎ ስርዓት ምእላይ እንታይ ጸጊምዎ ዝብል ሕቶ ክለዓል ግቡእ ይመስለና። እቲ መልሱ ኸዓ ህግደፍ ስለ ዝሓየለ ዘይኮነ ናትና ናይ ደለይት ፍትሒ ድኻምን ዘይምውሃድን ከምቶም ኣብ ባሕቲ መስከረም 1961 ክሳብ 1991 ብተወፋይነት ጸላኢ ዝመከቱ ጽንዓትን ተወፋይነትን ንጹር ዕላማን ናይ ቃልሲ ስትራቴጅን ስለ ዘይወነና ምዃኑ ርዱ እዩ። እቲ ሓቂ እዚ ኻብ ኮነ ጐደላታትና መሊእና ድኽመታትና ጸጊና እንተ ተቓሊስና ስርዓት ህግደፍ ካብ ዋርሕ ዝሓልፍ ዕምሪ ኣይክህልዎን እዩ። ልዕሊ ኹሉ ድማ ብዝሓለፈ ምስትምሳልን ምጥዓስን ትርጉም ከም ዘይብሉ ተገንዚብናን ከም ኣንነት፣ ትምክሕቲ፣ ቅርሕንቲ፣ ተስፋ ምቑራጽን ዝኣመሰሉ ንቓልስናን ዓወትናን ዝዕንቅፉ ጠባያት ከነወግድን ሃገራዊ ረብሓናን ድሕነት ህዝብናን ቀዳምነት ክንህብን ይግባእ። ስለዚ ኤርትራውያን እዛ ብመስተንክር ጅግንነትን መሪር መስዋዕትን ዝረኸብናያ ልኡላዊት ሃገር ርኢና ከይንስእናን መጻኢ ወለዶና ሃገር ኣልቦ ከይከውንን ብሓድነትን ብጽንዓትን ነድሕና። ዓለም ለኻዊ ህዝባዊ ምንቅስቓስ ይኣክል ኤርትራውያን يأكل نبل كلنا نسلامنا يأكل نبل كلنا نحكن قوامنا كلنا راديو إرنا راديو إرنا كاب كتما باريس محلالة بإرتوارن غازت إنياتا زدالو نتسا راديو